ሰላም፣ ከመይ ትሓድሩ ክቡራትን ክቡራን ሰማዕትና? ንሎም ረፍዲ ዝተዳለወ ዜና ቀጺለ ኣቕርበልኩም። ዜና ዘስማዓኩም ኤፍረም ግደ። ፈለማ ኸኣ ኣርእስታቱ። ኣሃዱ ኣርባ ኣዘኻኺሩ። ኣብ ምምሕዳር ከባቢ ሒርኮክ መደብ ንትምህርቲ ንዓበይቲ ዕቤት ኣመዝጊቡ። ኩባንያ መጓዓዝያ ሓራት ኣብ ንኡስ ዞባ ጊንዳዕ መስመራቱ ኣስፊሑ። ናብ ኡጋንዳ ናይ ዝሃድሙ ዜጋታት ኮንጎ ቁጽሪ ብናህሪ ይውስኽ ኣሎ። ደቡብ ኮርያን ቪየትናምን ቁጠባዊ ዝምድነአን ከደንፍዓ ተሰማሚዐን። ዜና ብዝርዝር። ናይ ልደት፣ ሞት፣ ቃል ኪዳንን ፍትሕን ሕጋዊ መረጋገጺ ሰነድ ዝህብ ኣሃዱ ምዝገባ ዞባ ማእከል፣ ኣገልግሎቱ ስሉጥነት ንኽህልዎ ተገልገልቲ ሰነዳቶም ኣጻፊፎምን ብቕዓቱ ኣረጋጊጾምን ክቐርቡ ኣዘኻኺሮም። ሓላፍቲ ኣሃዱ ኣቶ ተስፋ ልደት ሃብተ ሚካኤል ንኤሪና ኣብ ዝሃቦ ሓበሬታ፣ ኣቐዲምካ ግቡእ ሓበሬታ ወሲድካ እቲ ዘድሊ ሰነዳት ኣማሊእኻ ሰኣን ምምጻእ ዘየድሊ ምምልላስ ከም ዝረአ፣ እዚ ድማ ንንጥፈታቶም ጻዕቅን ምድንጓያትን ከም ዝፈጥረሉ ብምጥቃስ፣ ምሉእን ብቑዕን ሰነዳት ሒዙ ዝቐርብ ግን ብዝተኻእለ መጠን ስሉጥ ኣገልግሎት ክረክብ ከም ዝጽዕሩ ገሊጾም። ሓላፊ ቤት መዝገብ ኣቶ ኣማኑኤል ኪዳነ ድማ መዓልታዊ ካብ 100 ክሳብ 150 ተገልገልቲ ከም ዘእንግዱ ብምንጻር፣ ኣብ 2004 ዓመተ ምህረት ሰርቨር ክጥቀሙ ካብ ጅምሩ ንደሓር ዝተመዝገበ ፋይላት ኣስታት 326,000 ከም ዝበጽሕ ሓቢሮም። ተገልገልቲ ብዝሃብዎ ርእይቶ፣ ቅድሚ ሕጂ ንሰሙንን ልዕሊኡን ዝወሃብ ዝነበረ ቆጸራ፣ ኣብዚ እዋን እዚ ናብ መዓልታት ወሪዱ ከም ዘሎ፣ እዚ ግን ኣብ ጽፈት ሰነዳትካ ከም ዝምርኮስ ብምግላጽ፣ ብወገን እቲ ቤት ጽሕፈት ብዝተፈላለየ ቴክኒካዊ ጸገም ዘጋጥም ምድንጓይ ንምእላይ ኣቓልቦ ክወሃቦ ተላብዮም። ኣብ እዋን መግዛእቲ ጣልያን ነቶም ኣብ ኤርትራ ዝነብሩ ዝነበሩ ኢጣልያውያን ናይ ልደት፣ ሞት፣ ቃል ኪዳንን ፍትሕን ሕጋዊ መረጋገጺ ክልተን ዝተመስረተ ኣሃዱ ምዝገባ ዞባ ማእከል ኣብዚ እዋን እዚ ክሳብ ልዕሊ 120 ዓመታት ዝገበረ ብኢድን ብታይፒንን ዝተጻሕፈ ሰነዳት ብጽቡቕ ዓቂቡ ይርከብ። ኣብ ንኡስ ዞባ መንሱራ ምምሕዳር ከባቢ ሒርኮክ ዝካየድ ዘሎ መደብ ትምህርቲ ንዓበይቲ ቁጽሪ ተሳተፍቱ ካብ ግዜ ናብ ግዜ እናወሰኸ ይመጽእ ከም ዘሎ ነቲ ንጥፈታት ንምግምጋም ኣብ ዝተኻየደ ኣኼባ ተሓቢሮም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ ኣቶ ማሕሙድ እድሪስ፣ ኣብቲ መደብ ዝበዝሓ ደቂ ኣንስትዮ ዝርከብኦም ይሳተፋ ከም ዘለዋ ብምጥቃስ፣ እቲ ቁጽሪ ኣተባባዒ ምዃኑ ኣብሪሆም። ሓላፊ ኣሃዱ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ ኣብዱላሂ ሓሰን፣ ኣመሓዳሪ ምምሕዳር ከባቢ ሒርኮክ ኣቶ መሓመድ ኣሕመድን ብግዲኦም፣ ዘይምጥርናፍን መርዓ ትሕቲ ዕድመን ካብቲ ቀንዲ ዕንቅፋታት ምዃኑ ብምሕባር፣ ነዚ ንምቅላስ ውሁድ ጻዕሪ ክካየድ ከም ዘድሊ ኣገንዚቦም። ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ወሃዲ መደብ ትምህርቲ ንዓበይቲ መምህር ይስሐቅ ዮሱፍ ድማ፣ ኣብ ምምሕዳር ከባቢ ሒርኮክ ዝተመዝገበ ዕቤት መርኣያ ናይቲ ኣብ ምሕያል ምጥፋእ መሃይምነት ዝግበር ዘሎ ጻዕሪ ከም ዝኾነ ብምብራህ፣ ኣብተን ካልኦት ምምሕዳራት ከባቢ ተመሳሳሊ ዕቤት ንምምዝጋብ ሓያል ጻዕሪ ክካየድ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኣብ ዞባ ደቡብ ቀይሕ ባሕሪ ኣብ ዓስቦል ምምሕዳር ከባቢ ደባይ ሲማ ኣብ ዝተኸፍተት ናይ መባእታ ቤት ትምህርቲ ተሳታፍነት ተምሃሮ ጽቡቕ ገስጋስ የመዝግብ ከም ዘሎ ርእሰ መምህር እታ ቤት ትምህርቲ መምህር ዓብደላ ቡሉሉስ ሓቢሮም። መምህር ዓብደላ ንኤሪና ኣብ ዝሃቦ ሓበሬታ፣ ኣቐዲሞም ተምሃሮ ኣብ ኣቦ፣ ደባይ ሲማን ሓርሲለን ክመሃሩ ምጽንሖም፣ እንተኾነ ግን እተን ኣብያተ ትምህርቲ ራሕቂ ስለ ዘለወን እቲ ኩነታት ኣተባባዒ ከም ዘይነበረ ብምጥቃስ፣ ነዚ ንምፍታሕ ኣብ ዓመተ ትምህርቲ 2013 2014 ዝተሰርሐትን ብ18 ተምሃሮ ኣገልግሎት ዝጀመረትን ቤት ትምህርቲ ኣብዚ ግዜ እዚ ብክልቲኡ ጾታ ዝምስገን ተሳታፍነት ተምሃሮ ከም ዘለዋ ገሊጹ። ብኻልእ ወገን ኣብ ንኡስ ዞባ ባጽዕ ውጽኢት ተምሃሮ ኣብ መባእታ ኣብያተ ትምህርቲ ንምሕያል ክግበር ብዛዕባ ዘለዎ ጻዕሪ ዝቲ ርክብ ተኻይዱ። ኣብቲ ርክብ ዝቐረበ መጽናዕታዊ ጽሑፍ ምቹእነት ኣብያተ ትምህርቲ ኣብ ብቕዓት ትምህርቲ፣ ጽሉል ደራ ግዜ ተምሃሮ፣ ውሽጣዊ ቁጽጽር ኣብያተ ትምህርቲ፣ ምሃብ ዕዮታትን ምእራም ንጥፈታት ተምሃሮን ከምኡውን መሳለጥያ ምህሮ ምስ ዝሕይልን ምስ ዝምዕብልን እወታዊ ውጽኢት ክምዝገብ ከም ዝከኣል በሪሆም። ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ባጽዕ መምህር ግርማይ ዘርአ ያዕቆብ ኣብ ዝሃቦ መብርሂ፣ ቤት ትምህርቲ ዝሰረቱ ምቁጽጻር ብዝለዓለ ክስርሓሉ፣ ኣብያተ ትምህርቲ ብቕዓትን ምዕባለን ተምሃሮአን ክከታተላን ግቡእ ገምጋም ክገብራን ብምትሕስሳብ፣ ርኽበታት መጽናዕቲ ኣብ ውጥን ምዕባለ ኣብያተ ትምህርቲ ኣትዩ ክስርሓሉ ኣዘኻኺሮም። ኩባንያ መጓዓዝያ ሓራጅ ጨንፈር ንኡስ ዞባ ጊንዳዕ ናብ ደቀምሓረ፣ ሽዕብን ጋሕቴላይን ሓድሽ መስመራት ብምኽፋቱን ተወሰኽቲ ኣውቶቡሳት ብምምዳቡን ዝረአ ዝነበረ ጸገም ፍታሕ ከም ዝረኸበ ተገሊጹ። ሓላፊ ምውፋር ጊንዳዕ ኣቶ ኤልያስ ተኬ ንኤሪና ኣብ ዝሃቦ ሓበሬታ፣ ኣብ ንኡስ ዞባ ሽዕብ ቤት ጽሕፈት ምውፋር፣ ኣብ ሓውሲ ከተማ ጋሕቴላይ ድማ ንኡስ ቤት ጽሕፈት ምውፋር ከፊቱ፣ ካብን ናብን ጊንዳዕ ሽዕብ፣ ሽዕብ ጋሕቴላይን ጊንዳዕ ደቀምሓረ ዝህቦ ዘሎ ኣገልግሎት ኣብ ሓዲግ ቦታታት ንዝተደኮና ዓድታት ፍታሕ ኮይኑ ምህላው ኣነጺሩ። ኣቶ ኤልያስ ኣስዒቡ፣ ጸገማት መጓዓዝያ ንምፍታሕ መንግስቲ ዘካይዶ ዘሎ ጻዕሪ ኣድማዒ ውጽኢት ንኽርከቦ፣ እቲ በብእዋኑ ዝኽፈት ዘሎ መስመራት ድማ ቀጻልነቱ ንኽውሓስ ህዝቢ ኣብ ምጽጋን ጽርግያ ኣበርቲዑ ክነጥፍ ኣዘኻኺሩ። ተገልገልቲ ብወገኖም ኪኖ ረኺቦሞ ዘለዉ ፍታሕ ኣገልግሎት መጓዓዝያ ርትዓዊ ክፍሊት እውን ኣብ ዕለታዊ ንጥፈታቶም እፎይታ ከም ዝፈጠረሎም ገሊጾም። ዕለታዊ ካብ ምውፋር ንኡስ ዞባ ጊንዳዕ ዝዋፈራ 10 ኣውቶቡሳት ከም ዘለዋ፣ ኣብ ግዜ ዕዳጋን ፍሉይ ጠለባትን እውን ተወሳኺ ኣገልግሎት ከም ዝወሃብ ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ብሰንኪ ኣብ ዲሞክራሲያዊት ሪፓብሊክ ኮንጎ ተወሊዑ ቁጽሪ ኣብዚ ዓመት እዚ ናብ ርብዒ ሚልዮን ክብ ክብል ከም ዝኽእል ውድብ ሕቡራት ሃገራት ኣሚቱ። በቲ ብዝሓለፈ ወርሒ ለካቲት ዝተወልዐን ገና ዝቕጽል ዘሎን ግጭት ዛጊት ልዕሊ 60,000 ዜጋታት ኮንጎ ዶባት ኡጋንዳ ሰጊሮም ከም ዝኣተዉ ተፈሊጡ ኣሎ። እቲ ግጭት ህጹጽ መግትኢ ምስ ዘይግበረሉ ኣብ 1998 ኣብታ ሃገር ዝተወልዐን ንሓሙሽተ ዓመታት ዝቐጸለን ውግእ ሕድሕድ ዳግማይ ከይውላዕ ምስ ኩነታት እቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። በቲ ውግእ ብውሕዱ 5 ሚልዮን ሰባት ከም ዝሃለቑ እዮም ጸብጻባት ዜና ዘነጽሩ። ናይ መወዳእታ ዜና። ደቡብ ኮርያን ቬትናምን ቁጠባዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ መራሕቲ ክልቲኣተን ሃገራት ትማሊ ኣብ ቬትናማዊት ከተማ ሃኖይ ኣብ ዝተራኸብሉ ኣጋጣሚ እዩ ተበጺሑ። ብመሰረት እቲ ስምምዕ ክልቲኣተን ሃገራት ቁጠባዊ ዝምድነአን ንምምዕባል ኣብ 2017 ንዝነበረን መጠን ንግዳዊ ምልውዋጥ ክሳብ 2020 ብ50 ሚእታዊት ክብ ከብልኦ ውጥን ኣሎ። እተን ሃገራት ዓመታዊ ናይ 100 ቢልዮን ዶላር ዝበጽሕ ንግዳዊ ምልውዋጥ ከካይዳ ምዃነን ሓቢረን ኣለዋ። ብዘይካዚ ደቡብ ኮርያን ቬትናምን ዲፕሎማስያዊ ዝምድነአን ንምድንፋዕ እውን ብዕቱብ ከም ዝሰርሓ ኣብቲ ርክብ ተረዳዲአን። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታት ክደግመልኩም እየ። ኣሃዱ ምዝገባ ዞባ ማእከል ተገልገልቲ ሰነዳቶም ኣጻፊፎም ክቐርቡ ኣዘኻኺሩ። ኣብ ከባቢ ሒርኮክ መደብ ትምህርቲ ንዓበይቲ ዕቤት ኣመዝጊቡ። ኩባንያ መጓዓዝያ ሓራት ኣብ ንኡስ ዞባ ጊንዳዕ መስመራቱ ኣስፊሑ። ናብ ኡጋንዳ ናይ ዝሃድሙ ዜጋታት ኮንጎ ቁጽሪ ብናህሪ ይውስኽ ኣሎ። ደቡብ ኮርያን ቬትናምን ቁጠባዊ ዝምድነአን ከደንፍዓ ተሰማሚዐን። ዜና ፈጺምና ኣለና።